ሕራይ፣ ሰላም ሰላም። ኣብ ኩሉ ኩርናዓት ዓለም ኮይንኩም ብመገዲ ሲነማ ሰመረ ንዙር ፈረንሳ 2026 ኣብ ምክትታል ዘለኹም ኣፍቀርቲ ስፖርት ደጊምና ደጋጊምና ሰላምን ጥዕናን ንምነ። ከምቲ ኩሉ ግዜ ንገብሮ ሎሚ እውን ሓደ ዕዱም ኣለና ማለት እዩ። መምህር ኢዮብ ርእሶም ምሳይ ኣሎ። መምህር ኢዮብ ርእሶም ካብ መዋእል ተበልና መዋእል እዩ። ካብ ቅድድም ብሽክለታ ዘይተፈልየ ጽቡቕ ኣፍልጦ ዘለዎ መምህር እዩ። ንሎሚ ኸዓ ስፍሕ ዝበለ ብዛዕባ 2026 ዙር ፈረንሳ መግለጺ ክህበልና ፍቓደኛ ስለ ዝኾነ ብስም ኩላትኩም ከመስግኖ ይፈቱ። ሕራይ መምህር፣ እንኳዕ ብደሓን ከምዚ ኢልና ተራኸብና። ከመይ ኣሎ ዙር ፈረንሳ 2026? ኣቐንየለይ መርሃዊ፣ ኩልኹም ኣባላት ናይዚ ሚድያ ወይ ናይዚ መራኸቢ ማዕከን። መጀመርታ እዚ ዙር ፈረንሳ ኣብዚ መዓልቲ እዚ ሻሙናይ መዓልቱ ምዃኑ ብሓምለ 4 ከም ዝጀመረ ርኢና ኣለና። ኣብዚ ኩሉ እቲ ህዝቢ እቲ ጸወታ ኣዝዩ ዘገድሶ እኳ እንተኾነ፣ ብፍሉይ ንሕና ከም ኤርትራውያን ኣብቲ ብሽክለታ ኮይኑ ብዛዕባ ኣብቲ ውድድር ዘሎ ቢንያም ግርማይ ኣተኲርና ክንዛረብ ወይ ድማ ብዛዕባኡ ሓሳብ ርእይቶ ክህብ ደስ ዝብለኒ። ከምዚ ብሓንሳብ ዝጸናሕናዮ ኣብ መካምቦ ኣብ ሰፊሕ ዝኾነ ናይ ስክሪን እቲ ጸወታ ክንሪኦ ጸኒሕና። ልክዕ እዩ፣ ከምቲ ቀሪብካ ትሪኦን የዕሚቕካ ተንቲንካ ትዛረቦን ሓበሬታታት ኣኪብካ ትዛረቦን ክኸውን ኣይክእልን። ሃንደበት ትረኽቡኒ ስለ ዘለኹም፣ ሃንደበት እውን ነቲ ናይ ሕጂ ክንዛረበሉ ኣገዳሲ ስለ ዝኾነ፣ ኣነ ብሓፈሽኡ ክሪኦ ከለኹ ቢንያም ኣብዚ እዋን እዚ ቀሊል ኣይኮነን ዘሎ። ምክንያቱ ኣብ ዙር ፈረንሳ ኣቲኻ ክትጻወት ጥራሕ እሱ ንገዛእ ርእሱ ዓቢ ብልጫ እዩ ነዛ ሃገር። እሱ ጥራሕ ዘይኮነ፣ ቢንያም ጥራሕ ዘይኮነ፣ ብዙሓት ክኣትውዎ ዝኽእሉ ዓውዲ ምዃኑ ኸኣ ዘጠራጥር የብሉን። ኤርትራውያን ማለት እዩ። እንተኾነ ግን ናብኡ ንክትኣቱ እቲ መድረኽ ወይ ድማ እቲ ዕድላት እውን ክፍጠር ክኽእል ኣለዎ። ኮይኑ ቢንያም ንረብዓይ ግዜ ይፃወት ኣሎ። ኣብዚ ደረጃ እዚ ዘለዎ ልክዕ እቲ ኣብ ዝሓለፈ 2024 ዘረኣየና ቀዳማይ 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 ወፂኡ ብዙሕ ጎደናታት ምፃሩ ሰብ ክሳብ ዝስእኖ ይኸውን ነይሩ። ሕጂ እውን ከምኡ ከም ዘሎ እዩ ንዓይ እቲ ናተይ መረዳእታ። ምክንያቱ ኣብ ሳልሳይ ደረጃ ናይ ቀጠልያ ማልያ እዩ ዘሎ። እቲ ፍልልይ ከዓ ከምዚ ሎሚ ምሸት ወይ ሕጂ ሎማዓንቲ ዝረኣናዮ 228፣ 213፣ 203 ኣሎ። እቲ ዝነበረ ፍልልይ ናይቲ ቁፅሪ ኣጉዲልዎ ኣሎ ብ25 ብ10። ስለዚ ናብ ቀዳማይ ንክኣቱ ዘለዎ ዕድላት እውን ቀሊል ኣይኮነን። እንተዘይኮነ እውን ኣብዚ ዘለዎ ደረጃ ሳልሳይ እውን ኣዝዩ ልዑል ምዃኑ ኣብ ግምት የእቲና እቲ ናቱ ክብሪ ልዑል ምዃኑ፣ እቲ ናቱ ብልጫ ልዑል ምዃኑ ክስወጠና ኣገዳሲ ኮይኑ ይስማዓኒ። ንቀዳማይ ክኣቱ ዘሎ ተኽእሎታት እውን ዕድላት እውን ዝሰፍሐ እዩ። ምክንያቱ ኣብ ድሕሪት ኮይንካ እንዳቀለስካዮ፣ ኣብ ድሕሪት ኮይንካ ነቲ ነገር ሙሉእ ርእሰ ተኣማንነት ኣለካ። እቲ ብቕዓት እውን ኣባኻ ይሓይሽ። ምክንያቱ እቲ ኣብ ቅድሚ ዘሎ ኩሉ ግዜ ነቲ ቦታ ንክሕሉ፣ እንታይ እዚ ኢንፌሪዮሪቲ ወይ ድማ ጸቕጢ ይህልዎ እዩ። ብፍላይ እቲ ፐደርሰን ኣብ ቅድሚት ዘሎ። ንቢንያም ግን ዝያዳ ዕድል ዘለዎ ኮይኑ ይስማዓኒ። ምክንያቱ 59 ነይሩ ናብ 25 ኣጉዲልዎ። ቀሊል ቁፅሪ ኣይኮነን ኣጉዲሉ፣ ልዕሊ ፍርቂ እዩ ኣጉዲሉ ኣብዛ ፀወታ እዚኣ። እዘን ዝመፃ ሰለስተ ኣርባዕተ ፀወታታት ቢንያም ክዕወተለን ንኽእል እዩ። ናቱ ሜዳ እዩ፣ በቲ ልሙድ ኣበሃህላቶም ክኢላታት ናይቲ ዓውዲ ዝያዳ ኣብ ጎልጎል ጥራሕ እዩ ዝኸይድ ገለ ስለ ዝብልዎ፣ ልክዕ ኣብ ጎልጎል ጥራሕ ድዩ ዝኸይድ ገለ መለ ከምቲ ዝግብኦ ተፈቲኑ ተዓቂኑ ድዩ ቀሲልካ፣ ካልእ እዋን እውን ካልእ ከርእየና ይኽእል ይኸውን። ስለዚ ቢንያም ኣብ ጽቡቕ ቁመና እዩ ዘሎ። ብፍላይ እዛ ሎማዓንቲ ዝገበራ ውድድር ቀሊል ኣይኮነን። ኣብ መንጎ እዞም ብዙሓት ኣቲኻ ከምዚ ዓይነት ብልጫ ካልኣይ ኮይንካ ክትወፅእ ብቐሊል ኣይጥመትን እዩ። እቲ ድሌትና ግን ካልኣይ ሳልሳይ ኣብ ቦትኡ ኮይኑ ቀዳማይ ኮይኑ ክወፅእ ቅድም ንኽብሩ ንስሙ ብድሕሪኡ ንሕብረተሰቡ ንሃገሩ ነዚ ክፍለ ዓለም ንዓለም እውን ከምዚኦም ዝኣመሰሉ ሰባት ካብ ኣፍሪቃ ክወፁ እዞም ብሕጂ ዝመፁ ኣብ ኤርትራ ዝፃወቱ ዘለዉ እውን ክሶ ክሶ ክብል ኣይደልን እየ። ምክንያቱ ዝስርዑ ብዙሓት እዮም። እቲ ዕድላት እንድሕር ረኺቦሞ ዙር ፈረንሳ ቢንያም ብዙሕ ከቢድ ከም ዘይኮነ፣ ኣሸጋሪ ከም ዘይኮነ፣ ከም ኩሉ ፀወታ ኣብ ኤርትራ ዝፅወት ፀወታ ምዃኑ ኣርእይዎም ኣሎ። ዕድላት እንድሕር ረኺቦም እውን ክደፍርዎን፣ ዕድላት እንድሕር ረኺቦም እውን ከም ናይ ዳንኤልን መርሃዊ ቅዱስን ኣብ 2015 እሶም ዝፈንፀግዎ እዩ ቢንያም ኣትይዎ። ቢንያም ኣትይዎ ኣሎ። ብዙሓት ቢንያማት እውን ፅባሕ ንጎ ክመፅዎ ምዃኑ ዘዛርብ የብሉን። ክስቶ ክስቶ ክብል ኣይደልን እየ። ኣብ መስመር ዘለዉ ውሑዳት ኣይኮኑን። ስለዚ ቢንያም ዘለዎ ቁመና ኣዝዩ ፅቡቕ እዩ። ኣብ ፅቡቕ ደረጃ እዩ ዘሎ። ንዓና ዓብ ዓወት እዩ። ዝያዳ ኸ ፅባሕ ንግሆ እውን ክዕወተሉ ከም ዝኽእል እውን እምነታት ኣለኒ፣ ትፅቢታት ኣለኒ። ኩሉ ግዜ ኩሎም ኣብኣ ዘለዉ ክዕወቱ ኢሎም ስለ ዝኣትዉ እቲ ድሌት፣ እቲ ስምዒት፣ እቲ ሃንቀውታ ክህሉ ክእል ይኸውን። ማዕረ እቶም ካልኦት እውን ከምኡ ዝደልዩሎም ሃንቀውታ ዝገብሩሎም ስለ ዘለዉ ናይ ኩላና ሃንቀውታ ዓብዪ እዩ፣ ንኩሎም እቶም ተፃወትቲ ማለት እዩ። ቢንያም ግን ኣብ ፅቡቅ ቁመና ከም ዘሎ እዛ ናይ ሎሚ ምሸት ፀወታ ኣሪኣትና ኣላ። 25 10 ነጥቢ ቀዳማይን ካልኣይን ኣብ ሳልሳይ ምህላውስ ኣብቲ ልክዕ ቦታ ዘሎ ኮይኑ ይስማዓኒ ንዓይ። ጎዲሉ ስለ ዘሎ ኸ ዝያዳ ጥዕኑ እንተዘይወዲቑ ዝኾነ ምክንያቱ መዓልቲ ዘውዓለካ ኢኻ ትውዕል ፀወታታት ሓደ ሓደ ግዜ ንስኻ ዘይትፅበዮ ነገር ክመፅእ ይኽእል እዩ። ካብ ኩሉ እንተ ደኣ ሓጊዝዎ ፈጣሪ ማለት እዩ። እንደገና እቲ መዓልቲ እንድሕር ሓጊዝዎ ርግፀኛ እየ፣ ትፅቢተይ እዩ ከም ሰብ ማለት እዩ። በዚ ዘለዎ ኣቃውማ ካብዚ ዘለዎ ደረጃ እንተዘይደይቡ ድወርድ ኮይኑ ኣይስምዓንን። ቀሊል ኣይኮነን ሳልሳይ ምዃን፣ ካልኣይ ቀሊል ቁፅሪ ኣይኮነን። ስለዚ በርትዕ ጥራሕ ኢና ንብሎ። ንሕና ኸዓ ኩላህና ብሞራል ብትፅቢት ኣብ ጎኑ ኣለና ማለት እዩ። እዚ ዝረኣኽዎ ኣብ መካምቦ እቲ ናይ ሰብ ስምዒት፣ እቲ ናይ ሰብ ድሌት ክሳብ ክንደይ ሃንቀውታ ቢንያም ኣብቲ ኤርትራዊ ብሽክለታ ከም ዘሎ መርኣይ እዩ። ናይ ብሓቂ ደስ ዝብል እዩ። ኣምላኽ ሓግዘና። ምክንያቱ ኩሉ ግዜ መዓልቲ ስለ ዝህብ። ማመር እንታይ እዩ ዝብሉ ሕጂ ብዙሓት ሰባት ኣብዛ ዓመት እዚኣ ማለት ኣብ 2026 ዙር ፈረንሳ ዝሓሸ ዕድል ኣለዎ። ምክንያቱ ሰለስተ ምክንያታት ጠቕሱ ኣለዎ። ሓደ እኹል ተመኩሮ ጥርዩ ኣሎ። ከምዚ ቆጣቢ ፀወታ ኣበይ ክየድ ገለ ነቲ ፀወታ መጠነ ቅልጣፈ ናይ ፀወታ ከፅንዖ። ካልኣይ ነጥቢ ዝብሎ ዘሎ ዝሓሸት ጋንታ ረኺቡ ኣሎ። ሳልሳይ ነጥቢ ዝብሎ ዘሎ እቲ ሕጂ ዘሎ ክሌማዊ ለውጢ ንዓና ዓቢ ረብሓ እዩ። ምክንያቱ ነቶም ካልኦት መወዳድርቱ ካብ 0 ወይ ካብ ትሕቲ 0 እዮም ሕጂ ናብ 40 ናብ 41 ንኸዱ ዘለዉ ከም ዝሪኦም ዘለና። ንሕና ግን ብኣንጻሩ ኣብ ምንታይ ኣለና? ኣብ ምንታይ ኣለና ንሕና ግን? ንሕና ግን ብኣንጻሩ ዝለመዶ ክሌማ እዩ ዘሎ። ስለዚ ነዞም ሰለስተ ረቋሒታት መምህር፣ መምህር ኢኻ፣ ኩሉ ትፈልጦ ኢኻ። ስለዚ ከመይ ብመንጽር ዘን ሰለስተ ነጥቢ እስከ ገለ መብርሂ ሃበና። እዚ ዝበሃል ዘሎ ኣነ እውን ዝሰማማዓሉ እዩ። ብዓብዩ ኤርትራ ኣብ 2 ሰዓት ሰለስተ ኩነታት ናይ ኣየር ዘለዎ እዩ። ብዓብዩ እዚ ናይ ትብሎ ዘለኻ ሙቐት ይኹን ገለ ክፀሮ ቢንያም ከቢድ ኣይኮነን። እዚ ዘዛርብ ነገር የብሉን። ኣብኡ ዝሰማማዕ ማዕረ እቲ ተመክሮ እቲ ልምዲ ትብሎ ዘለኻ ራብዓይ ግዜ እዩ ዝፃወት ዘሎ። ራብዓይ ግዜ ምፅዋት ጥራሕ ዘይኮነ ኣብ ብዙሕ ፀወታታት ናይ ቱር ዲ ፍራንስ ይኹን ኣብ ካልእ ፀወታታት እውን ኣትዩ ምስኣቶም ማዕሪኦም ክስዕሮም ፀኒሑ፣ ኣብ ማእኸሎም ኣትዩ እውን ክወዳደር ፀኒሑ። እቲ ምስዓር ዘይምስዓር ናይ ኩሉ ግዜ ንኩሉ ማዕረ ስለ ዝኾነ ናይ መዓልቲ ጉዳይ ስለ ዝኾነ ኣየዛርብን እዩ። ስለዚ ንዓኣቶም ኣይፈርሖምን እዩ። ከም ዓበይቲ ልዕሊኡ ኮይኖም ገለ ኣብ ግምት የእትዩ ስለ ዘይከይድ እቲ ዝበሃል ዘሎ እቲ ርእሰ ተኣማንነት ትብዓት ኣለዎ ማለት እዩ። ርእሰ ተኣማንነት ኣለዎ፣ እቲ ብቕዓት እውን ኣለዎ፣ እቲ ክእለት እውን ኣጥርይዎ ኣሎ። ምክንያቱ እዚ ዝረኣናዮ ኣብ መወዳእታ ልክዕ ቁሩብ ነይርዎ እንተዝኸውንስ ደኾን ክደፍእ ምኸኣለ ትብል ኢኻ። ግን ተሓንጻጽ ኣይትቐድም ኣይትድሕር ንሳ እያ። ካልኣይ ኣትዩ ኣሎ፣ ቀሊል ነገር ኣይኮነን። እቲ ሳልሳይ እታ ጋንታ ኸኣ ዝሓሸት ጋንታ ምዃና ብዙሓት ተንተንቲ ይትንትንዎ እዮም። ከምኡ ምዃና እውን ንሪኣ ኣለና። ምክንያቱ ሒዞሞ እንድሕር ውዒሎም እቲ ክሕግዝዎ ዝግብኦም ሕግዝዎ እንድሕር ኣለዉ፣ ኣብቲ ቅድሚት ከም ዝወፅእ ይደኽምሉ ዝፅዕርሉ እንድሕር ኣለዉ፣ ንዑ ከም ሓደ መራሒ ወይ ናይ ዓወት ከምፃሎም ዝኽእል ኣብ ቅድሚት ሰሪዖም ሰርሑ ስለ ዘለዉ ደሓን ከም ዘላ እውን ንሪኢ ኣለና። ስለዚ ዝበሃል ዘሎ ኣነ እውን እርዕመሉን እረዳድኣሉን ዘዛርብ የብሉን፣ ቁኑዕ ቅቡል እየ ዝብሎ። ሕጂ ሓንቲ ብዙሕ ግዜ ትደጋገም ኣላ። ኣብዚ ቀረባ ግዜ ስ ንሩና ሓትዎ ነይሮም፣ ንሮናልዶን ንሜስን ከመይ ተወዳድሮም? ከም በዓል ሮናልዶ ብሉጻት ተጻወት ዓመት ዓመት እዮም ዝመጹ። ከም በዓል ሜሲ ግን ድሕሪ 50 60 ዓመት ድሕሪ ገለ እዮም ዝመጹ። ንኣብነት ፔሌ፣ ማራዶና፣ ሜሲ ከምኡ ዝብል ኣሎ እሞ ንሕና ኸ ናይ ቢንያም ከምኡ ስጋት ከይህሉ ገለገለ ሰባት እንታይ ይብሉ፣ ከምዚ ናይ ቢንያም ፍሉያት ሰባት እዮም። ስለዚ ኣብ 50 ኣብ 40 ዓመት እዮም ዝተኻኽኡ እምበር ኣብ ዓመት ኣብ ዓመት ምትኽኻእ ክህሉ ይክእል እዩ ዝብሎም ኣብ ከመይ ነዚኣ ብኸመይ ትገልጻ መምህር? እወ ንዓይ እዚ ኣብ ብሽክለታ ናይ ኤርትራ መጺኻ ብዙሕ ኣይክሰማማዓሉን እየ። ምክንያቱ ብሽክለታ ናይ ኤርትራ 1936 ክጅምር ከሎ ምስ ጥልያን ይኹኑ ተሓዋዊሶም ዝተጻወትሉ፣ ንበይኖም ዝጻወትሉ ዝነበሩ ፍሉያት ኤርትራውያን ነይሮም እዮም፣ በቂሎም እዮም። ሓደ ካብኣቶም ከም በዓል ወልደ ሚካኤል በርበረ፣ ካልኦት ብዙሓት ናብ ኦሎምፒክ ኣትዮም ዝጻወቱ ነይሮም እዮም። ስለዚ ንዓና ሕጂ ጥራሕ ዘይኮነ፣ ብናይ ቢንያም ጥራሕ ዘይኮነ፣ ብዙሓት ቢንያማት እውን ተፈጢሮም ምኾኑ ነይሮም። ዘዛርብ ነገር ኣይነበሮም። እንተኾነ ግን እቲ ዝነበረ እዋን ከምኡ ይሕግዝ ነይሩ ዶ? ኣይመስለንን። እንደገና ካብ 79 እንድሕር መጺኻ፣ ካብ 74 75 ብሽክለታ ዶ ምስ በለ፣ ካብ 79 ኣትሒዙ በዓል ሰላምፒኒ ዘርእጋብር ዝነበሩሉ፣ እቲ እቲ እዋን እቲ ከይተረፈ እውን ብዙሓት ሓያላት ተፈጥሩ ነይሮም፣ ከም በዓል የማነ ተኸስተ፣ ከም በዓል ክብረኣብ ረድኢ፣ ቢንያም በርሀ፣ በዓል ፍጹም ጊሎም ብዙሓት ነይሮም እዮም። ሕጂ ሓደ ገሊኦም ጸዊዐ ገሊኦም ተገደፍክዎም፣ ምስ ናይ ይቕሬቱ፣ ምክንያቱ ንኩሉ ዝርዝሮ ስለ ዘይትኽእል እዩ፣ ክዝርዘር ስለ ዘለዎ እየ ዝዛረብ ዘለኹ። ስለዚ እቲ ዓቕሚ ኣሎ፣ ነይሩ ኣሎ። እቲ መድረኽ ግን ተፈጢሩ ድዩ? ኣብ ግዜ ደርጊ ኣብ ንኢትዮጵያ ወኪሎም እዮም ዝፃወቱ ነይሮም። ንኢትዮጵያ ክዕውትዋ ዝኽእሉ እናኾኑ ከለዉ እውን ኤርትራውያን ምዃኖም ስለ ዝፍለጡ እቲ ዕድላት ከምቲ ዝግብኦ ይወሃቦም ኣይነበረን። እቶም ዝወሃቦም ዝነበረ ውሑዳት እዮም፣ ንሳቶም እውን ውሑዳት ነይሮም። እንደገና ኣብ ናጽነት እውን መጺና ብዙሓት ኣለዉ፣ ሕጂ እውን ኣለዉ፣ ሕጂ እውን ኣለዉ። እንተኾነ ግን እታ መድረኽ እዛ ናይ ቱር ዲ ፍራንስ ብኸመይ እዮም ክረኽብዋ? እንተዝረኽብዎ ነይሮም እዞም ብዙሓት ኣብዚ ዘለዉ እውን ልክዕ ከም ቢንያም ኮይኖም ክሰርሖም ዝኽእሉ ኣነ ዘጠራጥር ምኽንያት የብለይን። ወላ ሓንቲ ኣየጠራጥርን እዩ። እታ መድረኽ ግን ክትርከብ ኣለዋ። ቢንያም እውን እዛ መድረኽ እዚኣ ስለ ዝረኸባ፣ እዛ ዕድል እዚኣ ስለ ዝረኸባ እዩ ዝያዳ ወፂኡ ዘሎ። በዓል ዳንኤል፣ በዓል መርሃዊ ቅዱስ እዛ ዕድል ስለ ዝረኸብዋ ወፂኦም ኣለዉ። ኣጋጣሚ እንተዘይተጋጌ ሰለስቲኦም እዮም ክሳብ ሕጂ ኣብ ቱር ዲ ፍራንስ ኣትዮም ዘለዉ። ሰለስቲኦም ወፂኦም እውን ኣብ ቱር ዲ ፍራንስ ነዚ ሃገር ንብሽክለታስ ኣይሕነኽዎን ኣይሕፈርዎን። ዳንኤል ወፂኡ እዩ። ኣብታ ዝኣተወላ ወፂኡ እዩ። መርሃዊ እውን ልክዕ እቲ ዝግብኦ በቲ ዝተዋህቦ ዕማም ናይታ ጋንታ ሰሪሑ ገይሩ እዩ። ቢንያም እውን መፂኡ እቲ ዝግበር ገይሩ ኣሎ። ካልኦት ዕድል እንድሕር ረኺቦም ኣትዮም እውን ርግፀኛ ዘሰክፍ ነገር ከም ዘይብሉ እዩ ዝበሃል ዘሎ። ኣብ 50፣ ኣብ 60፣ ኣብ 70 ገለ ዝበሃል ንዓይ ቁሩብ ኣይሰማማዓሉን እየ። ኣብዚ ቀረባ እዋን እውን ብዙሓት ክንርኢ ከም ንኽእል፣ እታ መድረኽ ግን ዕድል ክረኽብዋ ክኽእሉ ኣለዎም። በየናይ ትመጽእ ቀስ ኢልና ክንሪኦ ኢና። ግዜ እዩ ኩሉ ዝህበካ፣ ምስ ግዜ ንግዜ ንህቦ። ኣብዚ እንታይ ኣላ መምህር፣ ብዙሕ ግዜ ገለገለ ሰባት ዝዛረብዎ፣ ሕጂ ሞያውያን ድዮም ዋላ ደገፍቲ ድዮም እንታይ ኣሎ፣ ንሕናስ ከምቲ ዓንተይ ትብሎ ዝነበርካ እቲ ኩነታት ኣየርና ንኹሉ ዝኸውን እዩ። እቲ መሬታዊ ኣቀማምጣና እውን ንኹሉ ዝኸውን እዩ። ዓቐበት ኣለና፣ ቁልቁለት ኣለና፣ ሜዳ እውን ኣለና። ሕጂ ስለምንታይ ኢና ንሕናሲ ቢንያም ንኣብነት ናይ ዓቐበት ጸገም ኣለዎ። ኣብ ዓቐበት ንዕኡስ ከነመሓይሾ ኣይንኽእልን። ነቲ ኣብ ዓቐበት ዘሎ ነቲ ጸገማሲ ድሕሪ ብዙሕ ልምምድ ኣብኡ ገይሩስ ደሓን ዋላ ክሳይ ይግበር ዋላ ሙሉእ ሙሉእ ኣይኹንስ ከመሓይሾ ከይኽእሎ። ኣዋ፣ ኣጸቢቑ። ንኣብነት ኣቐድም ኣቢለ ክዛረብ ከለኹስ ገለ ገለ ክኢላታት ወይ ሞያውያን ቢንያም ናይ ጎልጎል ጥራሕ እዩ ይብሉ። ብልክዕ ቢንያም ንኸምኡ ጥራሕ ድዩ ተሰሪሑ? ብኸምኡ ጥራሕ ዶ ከም ተሰርሐ ነይሩ? ምክንያቱ ከምዚ ትብሎ ዘለኻ እቲ መልክዓ ምድሪ ናህና ወይ ድማ እቲ ቅርጺ ምድሪ ናይ ናህና ንኹሉ ዝኸውን እዩ። ጎልጎል ኣለና፣ ላዕሊ ክትወፀሉ፣ ዓቐበት ክትወፀሉ ትኽእል፣ ቁልቁለት ክትወርደሉ ትኽእል፣ ኩሉ ዓይነት ሜዳ እዩ ዘሎ። ነዚ ግን ናህና እዩ እቲ ጸገም፣ ናህና እዩ እቲ ድኽመት ማለት ናይቶም ኣብቲ ሞያ ዘለና። ልክዕ እቶም ሞያውያን ንዑ ንኽገብሩ ልዑል ብዙሕ ነገር ክሓቶም ይኽእል ይኸውን። እቶም ኣሰልጠንቲ፣ እቶም ክኢላታት ነቶም ዝሓርይዎም ሰባት ናይ ኩሉ ዓይነት ሰባት ገይሮም ክሰርሕዎም ዝቐለለ እዩ። ክሰርሕዎም ከም ዝኽእሉ፣ ናይ ኩሉ ዓይነት ገይሮም ክሰርሕዎም ከም ዝኽእሉ ኣይጠራጠርን እየ። ምክንያቱ እዞም ዘለውና ክኢላታት ኩሎም ኣይዛረቡን እዮም። ኩሎም ተፃወቲ ኣለውና፣ ንዑ ዝኾኑ ብቑዓት ኣሰልጠንቲ እውን ከም ዘለውና ኣይጠራጠርን። ግን ሕፅረታት ከዓ ከም ዘሎ ከዓ ዘዛርብ የብሉን። ስለዚ ኣይሰማማዓሉን እየ። ንኹሉ ዝኸውን ኣሎ። ቢንያም እውን ብኸምኡ ክስራሕ ምኸኣለ ነይሩ። ሕጂ እውን ቁሩብ ምስቲ ግዜ ሓንሳብ ልክዕ ናይ ጎልጎል ኢልና ዋላ ኣእምሮኡ እውን ስለ ዝመልኣናዮ፣ ከቢድ እያ። ኣእምሮና ብገለ እንድሕር መሊእኻዮ ንዑ ኣውፂእኻ ሓድሽ ካሴት የእቲኻ ከተበራብሮ ቁሩብ ክኸብድ ስለ ዝኽእል እምበር ኣነ ንቢንያም የሸግሮ እዩ ዝብል እምነት እውን ኣይምነበረንን። ሕጂ ግን ርግፀኛ ኮይነ ኣይዛረብን። ሕራይ መምህር፣ ኣብ መወዳእታ ግዜኻ ሒዝናልካ። መወዳእታ እንታይ ክብል እደሊ መምህር፣ ሕጂ ንኹሉ ኣብ ግምት ኣእቲና 2026 ሲ መወዳእታ ናይ ቢንያም ብኸምቲ ናይ ቅድሚ 2 ዓመት ብዓወት ዶ ይዛዘም ይኸውን ወይ ካብቲ ኣብ ካልኣይ ኣብ ሳልሳይ ዶ እንታይ ናትካ ሕጂ ከም ሞያዊ እስከ ናትካ ግምት ናትካ ገምጋም ሃበና። እወ ኣነ ናተይ ትፅቢት እዚ ዘለዎ ቦታ ንዓይ ብጣዕሚ እምበሺ ኣብቲ ልክዕ ቦታ ዘሎ ኮይኑ እዩ ዝስምዓኒ። ምክንያቱ ነዞም ክልተ ቅድሚኡ ዘለዉ ብ25 ብ10 ኣልኤሞ ወይ መሪሖሞ ዘለዉ ሰባት እሱ ኣብ ድሕሪት ኮይኑ ከም ድሌቱ ክቆፃፀሮምን ከም ድሌቱ ክገብሮምን ዝኽእለሉ ቦታ እዩ ዘሎ። ምክንያቱ ገፊሕ ኣይኮነን። ሎሚ ልዕሊ ከባቢ 30 ሎሚ መዓልቲ እንድሕር ኣውሪዱ 25 10 ኣጥፊኡ ንኽዕወት ዘለዎ ተኽእሎ ኣብቲ ዝሓሸ እዩ። ምክንያቱ ብድሕሪት መፂኻ ክትስዕር ከዓ እቲ ዝቐለለ እዩ። እቲ ኣብ ቅድሚት ዘሎ ኩሉ ግዜ እቲ ፀቕጢ ኣለዎ። ምክንያቱ ነታ ሒዝዋ ዘሎ ማልያ ንኽዕቅባ ዝያዳ እንዳ ስነ ኣእምራዊ ፀቕጢ ኣለዎ። እንደገና ናይ ደገፍቲ ፀቕጢ ኣለዎ። ብዙሕ ሓላፍነት ኣለዎ ንዓ ንኽዕቅብ ማለት እዩ። እቲ ካልኣይ እውን ብተዛማዲ ካብኡ ይሓይሽ። ናይ ቢንያም ግን ኣብ ሳልሳይ እዩ ዘሎ። ኣብ ሳልሳይ ኮይኑ ንዓቶም ብቕዓቱ እናመሓየሸ ከም ድሌቱ ክገብሮም ዘለዎ ተኽእሎ ዝቐለለ እዩ፣ ዝቐለለ እዩ። እዚ ማለት ግን ኩሉ ግዜ ማዕረ ማዕረ እቲ እሱ ከምኡ ዝሓስቦ እሳቶም እውን ኣብቲ ቅድሚት ኮይኖም ኣብቲ ካልኣይ ኮይኖም ናቶም ስትራቴጂ ስለ ዘለዎም ናቶም መገዲ ስለ ዘለዎም ንሳቶም እውን ከመይ ገይሮም ይዕወትሉ፣ ከመይ ገይሮም ስነ ኣእምራዊ ኩነታቶም ዓቂቦም እቲ ቀዳማይ ደረጃ ክሳብ መወዳእታ ሒዞሞ ይኸዱ ስለ ዝሰርሑ ብኩሉ ሸነኽ ካብ ጋንቶም ካብ ኣሰልጠንቶም ብኩሉ ሸነኻቱ ርኢኻ ኣብ ቦትኡ ኮይኑ ናይ ቢንያም ዝሓሸ እዩ። ክዕወት ዘለዎ ተኽእሎ ንዓይ እውን ብተዛማዲ፣ ምክንያቱ ንሳቶም እውን ኣብ ቦትኦም ኣለዉ። ብተዛማዲ እቲ ተኽእሎታት ዝሓሸ ኮይኑ ዝስምዓኒ፣ ብፍላይ በዛ ናይዛ ምሸት እዚኣ ዝረኣኽዎ ብዙሕ ነገር እዩ ኣጉዲሉ። ስለዚ ተስፋ ንገብር ካብ 59 ናብ 25 እዩ ኣውሪድዎ ዘሎ። ስለዚ ትፅቢተይ ልዑል እዩ። ሙሉእ ብሙሉእ ኣነ እውን ፀቕጢ ክገብረሉ ኣይደልን። ትፅቢተይ ግን ልዑል እዩ። እንተዘይኮነ ካልኣይ ሳልሳይ እውን ቀሊል ቦታ ኣይኮነን። ንዑ ዓቂቦ እንድሕር ወፂኡ እውን ዓብዪ ዓወት እዩ። ግን ቀዳማይ ክወፅእ ትፅቢት ናይ ኩላህና እዩ። ተስፋታት እውን ኣለዎ፣ ዘዛርብ ነገር የብሉን። ሕራይ ኣብ ኩሉ ኩርናዓት ዓለም ኮንኩም ነዚ ብመምህር እዮብ ዝሃበና ሓበሬታ ክትከታተሉ ጸኒሕኩም። ንመምህር እዮብ ናይ ብሓቂ ምስ መምህር እዮብ ዋላ ውዒልካ ዋላ ሓዲርካ ፈልጡ ዓቕሚ ናይ መምህር እዮብ ብቓላት እውን ክግለጽ ኣይክእልን እዩ። ከምዚ ኢለ ኣብ ጎኑ ደው ኢልና ምስኡ ምዝራብና ንዑ ጥራሕ ነዚ ቻነል እዚ ነዚ ዝሪኢኹሞ ሓበሬታ ክበና ፍቓደኛ ምዃኑ ጥራሕ ክሳብ ክንደይ ንዓይ ዕግበት ዝስምዓኒ ኣሎ፣ ክሳብ ክንደይ ሓጎስ ዝስምዓና ኣሎ ንዓይን ንካሜራ ሳሚ በዚ ወዲ ቻነል ንኩላትና ማለት እዮም፣ ናይዚ ቻነል ኣባላት ማለት እዩ ወይ ናይ ሲኔማ ሰመረ ብልቢ ኢና ነመስግን መምህር። ኣብ መወዳእታ ክንራኸብ ኢና። ዕድመን ጥዕናን ሃብካ፣ ኩሉ ስራሕካ ዓወትን ኣሳልጦን ንምነየልካ። ኣነለይ ኣነ እውን ዓወት እምነየልኩም። ዙር ፈረንሳ 2026 ብመገዲ ሲኔማ ሰመረ ምክትታል ዘለኹም ኣብ ኩሉ ኩርናዓት ትርከቡ ዝኸበርኩምን ዝኸበርክን ኣፍቀርቲ ስፖርት፣ ሎሚ እውን ከም መቐጸልታ ናይቲ ክንገብሮ ዝቐነና መደብ ሓደ ጋሻ ኣለና። ኩሉ ግዜ ንሓደ ሰብ ክትሪኦ ከለኻ ብደረጃ ቤተሰብ ጥዑይ ስድራ ቤት እዩ፣ ጥዑይ ዜጋ ዘፍሪ። ዋላ እኳ እኩኡ ይኹን ግን ከም ኣሕዋት እዮም፣ ከም ክልተ ከም ዓብን ንእሽተይን ኣሕዋት እዮም ኮይኖም ብሓንሳብ ክሳብ ገይሮም ኣብ ብዙሕ ነገር ከም ዓቢ ሓዉ ኮይኑ ኩሉ ዓይነት ምኽሪ ዝህብ ዝያዳ፣ ምኽንያቱ እሱ ብዙሕ ጽቡቕ ታሪኽ ናይ ሃገር ኣለዎ። ጅግና ጅግና እዩ ዘፍሪ። ነዚ ንሪኦ ዘለና ጅግና ቢንያም ከኣ ብዙሕ ደገፋት ኣለዎ። ኣጆኻ ዝብል፣ ንፋዕ ዝብል፣ ዝመክር፣ ካብ ዝኾነ ሕማቕ ነገር ርሒቕካ ኣብ ዝብጻሕ ከም ትብጻሕ ዝመኽሩኻ ሰባት ኣለዉ። ሓደ ካብኦም ሓዋ ነዛ ንቢንያም ዘፍረየት ፍረወይኒ፣ እንቋዕ ደሓን መጻእካ እሞ ሙሉእ ሽምካን ሳጓኻን። እንቋዕ ደሓን ጸናሕኩም። መጀመርያ ኣነ ሳምሶም መሓሪ ገብረ እበሃል። ሓዋ ንፍረወይኒ መሓሪ ገብረ ማለት እዩ። ኣዲኡ ንቢንያም። ቢንያም 2000 ዓመተ ምህረት እዩ ተወሊዱ። ሕጂ ባይዘወይ ወዲ 26 ዓመት ኣሎ። ዝበጺሕዎ ዘሎ ታሪኽን እዚ ደረጃ ኩርዓት ሃገርን ከኣ ብጣዕሚ ንኹላትና ዘሕብንን ናይ ንዓና ንኤርትራውያን ጥራይ ዘይኮነስ ንኣፍሪቃ ከይተረፈ ብዓለም ደረጃ ከማን እንተበልናስ ምግናን ኣይኮነን። እቲ ዝነገርካኒ ኩሉ ገጀረት እውን ዝብለካ ንፉዕ ተጻዋታይ ኩዕሶ እግሪ ኢኻ ነይርካ። ቢንያም ኣብቲ ኣብ ንእስነቱ ከምዚ ናትካ ናይ ኩዕሶ እግሪ ዝንባሌ ድዩ ነይሩ ዋላ ካብ መጀመርያ ብሽክለታ እዩ ነይሩ? ኣነ መጀመርያ ቢንያም ኣብ ኩዕሶ እግሪ እዩ ነይሩ። ኤቨን ምዕባይ ሓዉ እታ ብሽክለታ ሒዙ ትስዩ ድቀዳደም ነይሩ። ዳሕራይ እሱ ትፈለኛ መኹሕዝየ ምስ በለ ግርማይ ከኣ ሕራይ በል ደሓን እታ ሳይክል ንቢንያም ኣረክቦ ኢልዎ። ቢንያም ኮርሶ ጀሚሩ፣ ካብ ማውንቴን ጀሚሩ ከኣ እቲ ዝረኣናዮ ዓወታት ብምሉእ ማለት እዩ። ኣብ ውሽጢ 14 ዓመት እዩ እዚ ኩሉ በጺሕዎ ደረጃ ዘሎ ንኽበጽሕሲ ኣብ ውሽጢ 14 ዓመት እዩ ወሲዱሉ። በቃ ኢንተርናሽናል እኮ። ኣብቲ መጀመርያ ኣብቲ ናይ ቁልዕነቱስ ኣብቲ ተማሃራይ ከሎስ ዝያዳ ኣብ ኩዕሶ እግሪ ዝፈቱ ነይሩ ማለት እዩ። ያ፣ ኣብ ኩዕሶ እዩ ነይሩ። ኣብ ኩዕሶ እዩ ነይሩ። ኣብታ ኣፍ ደገ ገዛውቱ፣ ኣብታ ኣፍ ደገ ገዛውትና ምስዞም ቆልዑ ገለ መለ ኩዕሶ ጻወት ገለ። ደሓር ኣብታ ብሽክለታ እዩ ኣትዩ። ዝረኣናዮ ኸኣ ከምኡ እንዳለ እንዳበለ ናብ ስፔኮ ኣትዩ ገለ መለ ናይ በዓል ሩዋንዳ ገለ መለ ንበዓል ኣንድሪ ግሪፕል ገለ ስጋብ ኣይኣምን'የ ዝብሉ ዝገበሮም ርኢናዮ ኢና ኩላትና ማለት እየ ብሓደ ኮይና። እዚ እቲ ናይ ቢንያም ሂስትሪ። እቲ ብልሑ ዋላ ትግርኛ እዩ ቋንቋ ኣዲኡ፣ ትግርኛ እዩ ቋንቋ ኣቦኡ፣ ሓደ ካብቶም ናይ ኤርትራ ቋንቋታት ምዃኑ እዩ። ግን ናይ እንግሊዝኛ ምልከቱ ካብ ፍሉይ ዝበለ እዩ። እንታይ ሕጂ ቅርጽም እንታይ እዩ? እንታይ ምስጢሩ? እንታይ ስለ ዘምሃርኩሞ ኢኹም? እንታይ እቲ ምስጢሩ ኸ ነቲ ቋንቋ እንግሊዝኛ ብኸምዚ ዓይነት ደረጃ ክመልኮሲ እንታይ ስለ ዝተገብረሉ እዩ? ዝገርመካ ናይ ቢንያም፣ በቃ ጊፍት ከምዚ ናይ ፈጣሪ ኢኻ ከማን ክትብሎ ትኽእል። ምስ ከደ እዩ ብምሉእ እዚ ቋንቋታትን ትምልከትን ኣብ ሓጺር፣ ኣብ ዝሓጸረ ግዜ እዩ። ስለዚ እዚ ዳርጋ ናይ ፈጣሪ ኢኻ ክትብሎ ትኽእል። ትዛረቦ ኢንግሊሽ ከኣ ዋላ ፐርፌክት እዩ ትርእዮ ኣለኻ። ምኽንያቱ ወዲ ሓብትኻ ማለት ወድኻ ወይ ከኣ ንእሽተይ ሓውኻ እዩ ንዓኻ። ንስኻ መንእሰይ ስለ ዝኾንካ እሞ፣ ሕጂ ከመይ ነይሩ? ዋላ ኣብቲ ቤት፣ ኣብቲ ትምህርትስ፣ ኣብ ገለ ነገር፣ ኣብቲ ቁልዕነትካ ምሽ ኣሎ፣ ገለ ናይ ትምህርቲ ኣንፈታት ከ ነይሩ? ንፉዕ ድዩ ነይሩ ትምህርቲ? እወ፣ ኣብ ትምህርቲ ንፉዕ እዩ ነይሩ። ባይዘወይ፣ በዚ ኣጋጣሚ፣ ንዓይ ወዲ ሓወቦይ መምህሩ ነይሩ። ንቢንያም ክገልጾ ከሎ፣ ቅድሚ ሕጂ እውን ኢንተርቪው ክትገብረልና ከለኻ፣ እዚ መምህር ዜናዊ ድብልዎ። ክገልጾ ከሎ ብጣዕሚ ኣብ ትምህርቲ ዋዒ ገዲፍካ፣ ኣዝዩ ግዱስን ንፉዕን ከም ዝነበረ እዩ ዘዕለና ማለት እየ። ኩሉ ናይ ፈጣሪ እዩ፣ እቲ ዘለዎ ደረጃ ከኣ በጺሕዎ ኣሎ። ንመላእ ህዝቢ ኤርትራ ከኣ እንቋዕ ሓጎሰና። ዋላ እቲ ትሕትና፣ እቲ ኣዝዩ ሃይማኖተኛ እዩ፣ ናይ ቤተክርስትያን ሰብ እዩ፣ ናይ ሕልና ሰብ እዩ። ዋላ ተዓዊቱ ተዓዊቱ ኣይብል። ነቲ ልዕሊ ዝኾነ ነገር እንታይ ድዩ፣ ዓወት፣ ዝናን ዓወትን ካብ ከተምጽኦስ ክትዕቅቦ ይኸብድ። ንቢንያም ግን ኣይከብዶን እዩ። ሕጂ ምስጢር ናይ ምንታይ እዩ? ምኽንያቱ ኣይኮነን ንውላድሲ፣ ዋላ እውን ንፉዕ ኣቦሲ ብድሕሪኡ መን ኣላ ማለት፣ ንፍዕቲ ሰበይቲ ኣላ ማለት እዩ። ሕጂ እንታይ ተራ እዩ ነይርዋ ናይታ ንፍዕቲ ሓብትኹም ፍሮይን ተራስ ከመይ ትርእዮ? ኦኬ፣ ፍሮይን እኮ ብዙሕ ኣይትዛረብን እያ፣ ትሕት ዝበለት ኣደ እያ። ብዝኾነ ኮይኑ ማራ ኣብ ደቃ ዘለዋ ኣተሓሕዛን ኣካይዳን ካልእ ዓይነት እዩ። ካብተን ኣዴታት፣ ብጣዕሚ ኣዴታት ኢልካ ክትገልጻ ትኽእል ትኽክል ኣደ እያ። ብዘይካ ደቀይን ሓዳረይን ካልእ ትፈልጦ ነገር ከማን የብላን። ካብ ህይወት፣ ካብ ገዛ ከማን ብዙሕ ኣይትወጽእን። ዝገርመካ፣ ተተዘራርብዋ ከማን በዚ ኣጋጣሚ እዚ ጽቡቕ ነይሩ። ሕጂ እቲ ናይ ቢንያም ህይወት ከኣ ከም ዘዕለካ ዘለኹ እሱ እዩ። ኩሎም በዓል መዋእል፣ በዓል ኣሌክ ኪኩ ዝበሃል ቆልዓ ኣሎ። እዚኦም ከኣ ኣሰር ቢንያም ክስዕቡልና ከኣ ምንዮትና እዩ። እወ፣ ሕጂ እንታይ ማለት እዩ፣ ቆርጡም ሓወይ፣ ኩላትኩም እንዲኹም። ሕጂ ቆርጡም ከመይ ይስምዓኩም? ምኽንያቱ ሲ ኩሉ ግዜ ኣብ ሓጎስ ዝያዳ ድሕጎስ ስድራ ቤት እዩ። ድሕሪኡ ሃገር እያ፣ ድሕሪኡ ከም ዝሪኦ ኣህጉረ ብኡ ኣቢሉ እውን ኣብ ሙሉእ ዓለም ዘሎ ጸሊም። ሕጂ ዝያዳ ዝስምዓካ ክወድቕ ከሎ ንኣብነት ናቱ ደኣ ምውዳቕ ሓደጋ እዩ፣ ኣብ ሓደጋ ኸኣ ካልእ ነገር ትጽበ ኢኻ። ሕጂ ንዓኻትኩም ከም ንዓሚ ንኣብነት ዝወደቖ ሲ ምሽ ወድቕ እቲ ካልእ ሰብ መዓት ክሳይ ነይሩ ከመይ ይስምዓኩም? ኣብ ስድራ ቤት ሕጂ ኣብቲ ናይ መወዳእታ ቦላታ እሞ እዞም ንሪኦም ዘለና ከክንዲ ምንታይ እዮም ከመይ ይስምዓ ኣብ ስድራ ቤት ኮይንካ ሕጂ ስኻ ንዓኻ ኣካል ናትካ ይኖ ከመይ ይስምዓኩም ሕጂ ተኣኪብኩም ክትርእይዎ ከለኹም? እቲ ዝገርመካ ዋላ ክወድቕ ከሎሲ ከምዚ ሓቂ ኮይኑ ይስምዓካን ኣብ ይትኣምንን ኢኻ ዋላ እንዳረኣኻዮ ብዓይንኻሲ። ግን ወላዲት ስለ ዝኾነት ሓፍትና ንዓ ኮፍ ኢልና ደሓን ወላ ሓንቲ ሰብኣይ ይወድቕ ተስእ ገለ እንዳበልና ኣደዓዒስና ሳይ ንገብራ እምበር ኩሉ ግዜ ከብድኻ ሓቂፍካ ኢኻ ትጽበ ማለት እየ። ከቢድ እዩ። እወ፣ ሕጂ ንኣብነት ቅድሚ ዓመት ዝወደቐላሲ ኣጋጣሚ ኣብ ግዜኡ እውን ኣምጺእናያ ነርና። ሓደ ሰብኣይ ረኺበስ ምስ ወደቐ ዝቆልዓስ ሰንቢደስ ኣብ ሆስፒታል ሓዲረ፣ ደቀይ ሕጂስ ኣበይ ከም ዘለዉ፣ ሕጂ እየ ንደቀይ ክኸዶም ኢልኒ። እሞ ኸዓ ኣይፈልጦን እየ ነዚ ቆልዓስ፣ ኣነስ ከም ኤርትራዊ ጥራሕ ክሪኦ ከለኹ ስለ ዝቆልዓኹ ስለ ዝተሰምዓኒ ኢሉ። እሞ ንስኹም ከ ሽዑ ከመይ፣ ንኣብነት ፍሎረንስ ከመይ ተሰሚዕዋ? ኣደያ ምስ ግርማይ እኮ ንደዋወል ነርና፣ ንስኻ ኣብኡ ስለ ዝነበርካ እንታይ ተሰሚዕዋ ወዲቑ ገለ ምስ ተባህለ? እዚ ዝገርመካ ዋላ ፍረወይኒሲ ዳርጋ ሓርበኛ ኢኻ ክትብላ ትኽእል። ኖርማል ንኹሉ ጼራ፣ ብሃንቀውታ ከምዚኣ ኢላ ትጽበ ኣደያ። ስምዒታት ልክዕ እዩ። ወላ ውላዳ እዩ፣ ሕማቕ ኣወዳድቓ ወዲቑ ክትሪኦ ከላ፣ እሞ ኩሉ ሰብ ይጉዩ። ግን ብዝኾነ ኮይኑ ተደዓዒሳ ንኹሉ ነገር ጼራ ኣብ ከብዳ ጌራ፣ ንጎ ኖርማል ተኣኪብና ናብታ ገዛ ሻምብቆ ኣላ፣ ኣብኣ ብሓደ ቡን ንሰቲ፣ ገለመለ ክተዕልል፣ ንጽባሒቱ ግን ኖርማል እናሰሓቕና ገለ ናብ ጆክ ኢና ንቕይሮ እቶም ፋሚሊ። ቢንያም ከኣ ናይ ፍርሒ ዝበሃል ነገር ከማን ኣይትርእየሉን ኢኻ። ኣብ ዝኾነ ሞያ ዕዉት ክትከውን ክልተ ነገር የድልየካ፣ ትብዓትን ብቕዓትን። ምሽ ሕጂ ብቕዓት ኣሎ፣ ትብዓት ኣሎ። ስለዚ እዚ ትብሎ ዘለኻ ትብዓት እቲ ሰረቱ ሲ እቲ ጻዕሪ፣ ምስ ጻዕርካ ምስ ተዓወትካ እቲ ብቕዓት፣ ድሕሪ እቲ ብቕዓት ከኣ እቲ ትብዓት ንብሎ ዘለና፣ ክልቲኡስ ናይቲ ስድራ ቤት እዩ ማለት እዩ። ያ፣ ትኽክል። እቲ ብቕዓት ትብዓት ከድሊ ግድን እዩ። ስለ ዝኾነ ቢንያም ከኣ ምቕሉልነቱ፣ ትብዓቱ፣ እቲ ጅግንነቱ እንቋዕ ነዚ ከይረኣናዮ ኣይመትና። ኣብዚ ዓመት እዚኣስ ዝሓሸት፣ ንስኻ ነዊሕ ዓመታት ኢኻ ብሽክለታ ተኸታቲልካ፣ ከመይ ትሪኦ ኣለኻ? እቲ ኣካይድኡ እውን ቆጣቢ ዝኾነ ኣካይዳ ከይድ፣ ነቲ ጸወታ መሊኽዎ ኣሎ እሞ፣ ሎሚ ዓመት ምስቲ ኩሉ ንስኻ ብቐረባ ስለ ትፈልጦ፣ ብቐረባ ስለ ተዕልሎሲ፣ እቲ ምድላዋቱ ኣብዚ ከመይ ገዲፍካዮ፣ ከመይ ነይሩ ሞራሉ፣ ሕጂ ኸ ከመይ ትሪኦ ኣለኻ? ቢንያም ካብ ዓሚ ሎሚ ዓመት እቲ ብቕዓት ዝያዳ ሒዝዎ ዘሎ። ኣነ 100 ካብ 100 ይብለካ እየ፣ ሰብ 90 ካብ 100 ግን እዛ ቀጠልያ ከም ዘምጻ ዘጠራጥረኒ ነገር ወላ ሓንቲ የለን እብለካ። ምኽንያቱ ጥራይ ከይወደቐ፣ ከይሓመመ፣ ብግቡእ እቲ ውድድር ወዳእየ እምበር፣ እዛ ቀጠልያ ሒዝልና ከም ዝመጽእሲ ኣይጠራጠርን ይብለካ። እንታይ እዩ ሕጂ ክገብር ዘለዎ ትብል? ኩሉ ቲፎዞ፣ ኩሉ ህዝቢ ኸ እንታይ ክገብር ኣለዎ ትብል? ንስኻ እንታይ ድብል ምኽሪ ኣለካ? ብዓቢኡ እዚ ህዝቢ እዚ ናይ ሃይማኖት ህዝቢ እዩ። በብሃይማኖቱ ጽቡቕ ነገር ዝምነ፣ ዝጽሊ፣ ጽቡቕ ዝምነ እዩ። ግን እንታይ ከ ክግበር ኣለዎ ትብል? ካብ ደገፍቲ፣ ካብ ገለ፣ ካብ ኩሉ ማለትሲ እንታይ ክግበር ኣለዎ ትብል? ኣብ ሙሉእ ዓለም ዘሎ ኤርትራንሲ፣ ናይ ኩላትና ምትሕብባር እዩ ምስጢር ናይ ዓወትና። ንሕና ካብ ሓድነትና፣ ብሓባራዊ ስራሕና እንታይ ክግበር ኣለዎ ትብል? እወ፣ ሕጂ ኣብዚ ሰዓት እዚ ከም ዝበልካዮ ኣማኒ ዝኾነ ህዝቢ እዩ ዘለና። ብጸሎትን ብተስፋን ነቲ ዘለዎ ተረፍ ውድድር ተኸታቲልና ዝግባኣና ዓወት ሒዝና ክንመጽእ ናይ ብምሉእና ኤርትራውያን፣ ኣፍሪቃውያን በዚ ኣጋጣሚ እዚ ጸሎት ለይትን ቀትርን ቢንያም ጸሎት ግዜ ሰብ ኣብቲ ዘለዎ ይነብርን እዩ። ድሕሪ ብዙሕ እዋናት ናይ መጀመርያ ኣብ ዙር ፈረንሳ ዳንኤል መጺኡ ማለት እዩ። ከምኡ እንዳበለኻ እንዳተተኻኻእና ናይ መርሃዊ መጺኡ፣ ሕጂ ኸዓ መጺኡ ኣሎ ማለት እዩ። ኣብቲ ስድራ ቤት፣ ሕጂ ኣብ ስድራ ቤት እውን ኣብነት ደቂ ዘካርያስ ኣብ ሓደ እዋን ንዝክሮም ኢና፣ ኩሎም ደቂ ዘካርያስ፣ ዮናስ ንፉዕ ነይሩ፣ ሳሚ ንፉዕ ነይሩ፣ ኤበን ንፉዕ ነይሩ፣ ከምኡ እንዳበለ። ሕጂ ኣብዚ ስድራ ቤት ናትኩም ከመይ ኢኹም? ሕጂ መዋእል ኣሎ፣ ብድሕሪ መዋእል ከ ዝመጹ ኣለዉ ኢሎሞ፣ መነ መን እዮም? ከመይ ከ ኣብ ጓል ኣንስተይቲ ይኹን ወዲ ተባዕታይ ኣብቲ ስድራ ቤት ከመይ ዘሎ ሕጂ እቶም ኣሕዋቱ ንቢንያም? ኦኬ። ሕጂ እቲ ጀማራይ ከምዚ ዝበልኩኻ ኤቨን ግርማይ ማለት እየ። ብድሕሪ ቢንያም ግርማይ፣ ብድሕሪ መዋእል ግርማይ። መዋእል ግርማይ ከምዚ ንሪኦ ዘለና ኣብ ሻምፒዮን ኤርትራ ከማን ብዙሕ ብቕዓት ዘርኣየና ተቐዳዳማይ እዩ። ኣብዚ ኣፍሪቃታት ከማን ብዙሕ ብዙሕ ሕልፍ ሕልፍ ኢሉ ዘምጽኦ ዓወታት ኣሎ። ካብ መዋእል ንላዕሊ ግን ኣሌክን ኪኩን ዝበሃሉ ቆልዑ ኣለዉ። ብጣዕሚ ኣቃውሞኦም ጽቡቕ፣ እቶም ቆልዑት ስነ ስርዓቶም ጽቡቕ፣ ደኒኖም ዝኸዱ ናይ ሃይማኖት ሰባት፣ ናይ ትሕትና ሰባት እዮም። እዞም ቆልዑ እዚኦም ከኣ ኣሰር ቢንያም ክስዕቡልና ኣምላኽና ጸሎትና ነዕርግ በዚ ኣጋጣሚ እዚ። እዚኦም ጥራይ ከኣ ዘይኮኑ፣ ብምሉእ ኣብዚ ዓዲ ዕቑር ሃብቲ ኣሎ። ዕቑር ሃብቲ ስለ ዘሎ፣ ብምሉእ እዚ መንእሰይ ዘሎ ካብ ዘየድሊ ወልፍታትን ገለን ዘየድሊ መንገድታትን ምኻድ፣ ከምዚ ናይ ቢንያም መንገዲ ሒዙ፣ መንገዲ ዓወት ከርእየና ብምሉእ ልብና ተስፋ ንገብር። በዓል ኣሌክስ ኣትዩ ኣብ ክለባት ኣእቲኹሞም ኣለኹም ዲኹም ዋላ ገና ኣብቲ ናይ ማውንቴን እዮም ዘለዉ? እወ፣ ኣብ ማውንቴን እዮም ዘለዉ። ባይዘወይ በዓል ኣሌክ እኮ ሕልፍ ሕልፍ ኢሉ ዋላ ኣብዚ ዘምጽኦ ዓወታት ኣብዚ ማውንቴን ኣብ ማስ ሜድያ ገለ መጺኡ ነይሩ እዩ። ብዝኾነ ግን ሙሉእ ዘይጎደለ ዓቕሚ ዘለዎ ሰብ ብጣዕሚ ትሕትና ዘለዎ። ኣሌክ በዚ ኣጋጣሚ በይነይ መጺእካ እምበር ንኣሌክ ከማልኦ ሓሲበ ነይረ፣ ከዘራርቦ፣ ገለ ከተዘራርቦ ኢለ። ባይዘወይ፣ ከምኡ እቲ ናይ ኣሌክ ጉዳይ ይብለካ። ስለዚ እቲ ሰሙን እቶም ቆልዑ እቶም ተካእቲ ኣለውና ማለት እዩ። ኣብቲ ስድራ ቤት መተካእቲ ኣለውና። ብዓቢኡ ኸዓ ከም ዝርበልካዮ ኸዓ ኣብ ክንዲ ናብ ሓደ ስድራ ቤት ንሕጸር ከዓስ ኩሉ ማለት እዩ፣ ኩሎም እቶም ኤርትራውያን መንእሰያት ከምኡ ዓይነት ክገብሩ ኣለዎም ኢና ንብል ዘለና። ናይ ብሓቂ ጽቡቕ ነገር እዩ። ሕራይ ቁርጥም ኣብ መወዳእታ፣ ኣቐዲምካ ናይ ሓውኻ፣ ናይ ሓርበኛ ሓውኻ ዮሃና ኢልካያ ነርካ። ሕጂ ካብ መወዳእታ ትብሎ፣ መልእኽቲ ተመሓላልፎ ንኹሉ ማለት ንፍረወይኒ፣ ንግርማይ፣ ኣብነት ስድራ ቤት፣ ንኹሉ ህዝቢ ኤርትራ ውሽጥን ኣብ ደገን እውን እዚ ዝካየድ ዘሎ ውድድራት ተኣሳሲርካሲ ምስዚ፣ እዋ፣ ሕጂስ ኩሎም ሙሉ ጌርካስ እንታይ እንታይ ዮሃና፣ ናይ ዮሃና መልእኽቲ ትሕር ኣለካ? ዝኾነ መልእኽቲ ከተሕልፎ ተሃሊካ መወዳእታ፣ ናይ መወዳእታ ዕድል ክበካ። ኦኬ። መጀመርያ ህዝቢ ኤርትራን ህዝቢ ኣፍሪቃን እንቋዕ ሓጎሰና። ቢንያም ከኣ ናይቶም ዝሓለፉ ጀጋኑ ኣሰሮም ተኸቲሉ ጸባ ኣስቲና፣ ጸባ ይስተ። ንዓናን ስድራናን ንሃገርናን፣ ንሃገርና ይባርኸልና። ንቢንያም ኣብዚ ብጻሕ ኣብጺሕዎ ኣሎ። ነቶም ተረፍ ዘለዉ ከኣ እዞም ቆልዑ እታ ወሊዳ ኣብዚ ከምዚ ኩሉ ደረጃ ዘብጻሓቶ ፍረወይኒ መሓሪ ኤርትራዊት ማህጸንሲ ጀጋኑ እያ ተፍሪ። ስለዚ ሓንቲ ካብተን ኤርትራውያን ከኣ ፍረወይኒ መሓሪ እያ። ስለዚ እንቋዕ ሓጎሰኪ ክብላ እዚ ኣጋጣሚ እዚ ዝሃብኩምን ዕድል እናመስገንኩ፣ ግርማይ ሃይሉ ከኣ እዚ ኩሉ ፍረ ጻማኻን መዋእልካ ከርተት ኢልካ ዝሰራሕካዮ ፈለኛ ምዃን ገለመለን ጻማኻ ርኢኻ ኢኻ እሞ እንቋዕ ሓጎሰካ፣ እንቋዕ ኣብዚ ኣብቅዓካ ብል። ዓመት ኣብ ተመሳሳሊ ሎም ዓመት ተዓዊትና፣ ንዓመታ ከኣ የቐንየልና፣ ኣብ ከምዚ ክንራኸብ፣ ኣብ ካልእ ዓወት ሎም ዓመት ተዓዊትና፣ ኣብ ዝመጽእ ዘሎ ዓመት ከኣ ዓወት ንምነ፣ የቐንየልና። ኣብ ዝሓለፈ መዓልታት ገዲም ተቐዳዳማይ ተሊና ሓደ ሓበሬታ ሂብና ነይሩ። ሕጂ ኩሉ ግዜ ንኣብነት ዋንጫ ዓለም ይካየድ ኣሎ። ኣብ ዋንጫ ዓለም ተንተንቲ ናይ ኩዕሶ እግሪ ኣለዉ ማለት እዩ። ሕጂ መዓልታዊ እቶም ነቲ ሞያ ዝፈልጥዎ መዓልታዊ እንታይ ይህቡ ኣለዉ ማለት እዩ፣ ሓደ ትንተናዊ ዝኾነ ሓበሬታ። ኣብ ቅድድም ብሽክለታ ከዓ ብኣካል ዝነበሮ ነቲ ሞያ ጽቡቅ ገይሩ ዝፈልጦ ተሊና እዩ። ዝሓለፈ ግዜ ገለ ሓበሬታ ሂብና ነይሩ። ከምቲ ዝበለና እውን ርኢናዮ፣ ከምቲ እሱ ዝበለና ከምኡ እዩ ዝኸይድ ዘሎ ማለት እዩ። እተን ዝበለን ኩለን ኮይነን ተሊና፣ ከመይ ርኢኻ ሕጂ ከመይ ይቕጽል ኣሎ? ቀዳማይ እቲ ልክዕ ሓበሬታ ሂብካና፣ ሕጂ ኸ ናበይ ገጹ ይኸይድ እቲ ኣንፈት ትብል? ክሳብ ሕጂ ኸ ከመይ ርኢኻ? ኦኬ፣ ሓቅኻ ጽቡቕ ኣለኻ። እቲ ውድድር እኳ እንዳሓየለ እዩ ዝኸይድ ዘሎ። ከምዚ ንሪኦ ዘለና ቢንያም ከኣ ዋላ እቲ ቁመንኡ ከማን ዳርጋ በርቲዑ እዩ ዘሎ። ተዳሪኻያ እታ ቀዳማይ እታ ሳልሳይ ዝወፀላ ኣነ እኳ ካብ ስፕሪንት ዝገበረ ናብ ውግእ ነይሩ ኢለ እየ ዛሪበላ። ዳርጋ ተዋጊእዎም እዩ። እቲ ስፕሪንት ዳርጋ 7 8 ኪሎ ሜትር ክተርፎ ከሎ እዩ ተጀሚሩ ሊድ ኣውት። እቶም ጋንቱ ካብ 7 ኪሎ ሜትር ክተርፍ ከሎ ብዙሕ ሊድ ገይሮሞ። ዳሕራይ ግን 4.4 ክተርፍ ከሎ ግን በይኑ ተሪፉ። በይኑ ምስ ተረፈ ኣነ ዋዕ ከመይ ደኣ ክኸብድ ኢልና ተራኻ ሓንሳእ ናብ ደይ ጋንቱ ኣብቲ ሓደ ኣቱ፣ ካብ ናይ በዓል ፊሊፕሰን ኸይድ፣ ካብ ናይ በዓል ፊሊፕሰን ኣብቲ ሓደ ኸይድ። ከምኡ እንዳበለስ ዳርጋ ምስ ኩሎም ተዋጊኡ ዳርጋ ቀዳማይ ወፂእ ኢለ ሓሲበያ። እሳ እታ ሳልሳይ ዝወፃ ስፕሪንት እታ ድሓየለትን እታ ዝበድሃ ብዙሕ ብድሆ ዝነበራ ናይ ቢንያም ኢለ ይገልፃ ኣለኹ ማለት እዩ። እታ ብድሕሪኣ ነበረት ካብ ኣፈኹስ ትብል ስቲል ስጋዕ 300 400 ትተርፍሲ ኣብ ግሩፕ ፓንች እንዳተሓላለፉ እንዳተሓላለፉ ዳሕራይ እዩ እቲ ናይ ስፕሪንተር ዝገብሮ ብድሕሪት መፂኡ እንዳሓለፈ እንዳሓለፈ ናብታ ክስታይ ኣትዩ። ሕጂ እንታይ የርእየና ኣሎ? እቲ ናይ ቅፅበታዊ ውድድር ቁመንኡ እዚ ልክዕ ኣሎ ማለት እዩ። ፅቡቕ ስፕሪንት ይገብር ኣሎ። ኣብ ዝመፅእ ዘሎ ከዓ ኣይ ሆፕ ከምዚኣ ደላ ተዳ ቀፂሉ ናብቲ ደረጃታት ናብቲ ቀዳማይ ደሎስ ክበፅሖ ሲ ኣይክብርትዖን እዩ። ሕጂ ዓንተቦይ እንታይ ኢልካ ነርካ ተሊና? ሕጂ ንሕና እቶም ደይ ሞያውያን እንታይ ኢና ንብል? ሚዛን እንድሕር ወሲኹስ ገለ ነገር ከይሃስዮ ንብል። ንስኻ ግን ከም ሞያዊ ኸዓ እቲ ሚዛን እንተ እቲ ስጋ ኣብ በቦትኡ ኮይኑስ ሚዛን ምውሳኹ ዝያዳ ነቲ ናህሩስ ይሕይሎ ኢሎም። ከመይ እዩ እዚ ሕጂ ሚዛን ምውሳኽሲ ከመይ እዩ ኣብ ብሽክለታ? ዌል፣ ሚዛን ክትውስኽ ትኽእል እንዲኻ፣ ግን እቲ ሚዛን ትውስኾ ናይ ስፖርት ሚዛን ክኸውን ኣለዎ። ትሬን እንዳገበርካ እንዳበላዕኻ በቲ ንስኻ ትገብሮ ልምምድ ብኡ ድመፅእ ሚዛን እንተ ደኣ ኮይኑ ፅቡቕ። ኣዕሪፍካ ተምፅኦ ሚዛን ወይ ደቂስካ ወይ ትሬኒንግ ከይገበርካ ተምፅኦ ሚዛን ግን ንስፕሪንት ክትገብር ድዩ ንክትወዳደር ይኸብደካ ማለት እዩ። ናትካ ተኾይኑ እቲ ሚዛን ግን መብዛሕትኦም እቶም ፕሮፌሽናል ተቐዳደምቲ ተሪኢኻዮም ቁሩብ ከብዲ ኣለዎም። ከምዚ ናይ ኣትሌቲክስ ተጠቅዐ ከብዲ የብሎም። መብዛሕትኦም ቁሩብ ናቶም ነቲ ሚዛኖም ድኸውን ከብዲ ኣለዎም። ዋላ ቁመኖ ዋላ ሚዛኖም ተሪኢኻ ሃይ ሚዛን እዮም ዝምዘኑ። ሕጂ ዋላ 1 ኪሎ 2 ኪሎ ተዳ ወሲኽካ ሲ ናትካ ተዳ ኮይኑ እቲ ሚዛን ብትሬኒንግ ጌርካ ደምፃኻዮ ተኾይኑ ኣይጎዳእካን እየ ድብል ኣነ መቸም። ኣብ ብሽክለታ ጽቡቕ ተራ እዩ ዘለዎ ማለት እዩ። ሕጂ ተሊና እንታይ ኢና ንብል? ሕጂ ንስኻ ኣብቲ ሞያ እውን ስለ ዘለኻ፣ ካብቲ ሞያ ናብ ስራሕ እውን ኣብቲ ፌደሬሽን ርእየካ ብዙሕ ግዜ ኣለኻ እሞ፣ ንቢንያም ዝያዳ ዶ ክትህቦ ሕጂ ኣብ ነዊሕ ቦላታ ድዩ ዋላ ኣብቲ ናይ ሓፂር ቅፅበት ኣብቲ ሽኳሲ ናይ ነዊሕ እንድሕር ኣቐዲሞም ጀሚሮም ድዩ ዋላ ኣበየናይ ሜትሮ እንድሕር በፂሖም እዩ ወይ ከዓ ኣበየናይ ርሕቀት ተበፂሖም እዩ ቢንያም ዝያዳ ድዕወተሉ? ህዝብና ምእንቲ ተረዲእዎ፣ ኣብ ኩሉ ዓለም ዘሎ ህዝብና ንስኻ ሞያዊ ሲ ነዚ ሓበሬታ ክትበና። እንድሕር ኣብቲ ሓፂር ተኾይኑ ንቢንያም ፅቡቕ፣ ዋላ ኣብቲ ነዊሕ እንድሕር ኮይኑ እዩ ኣበይ እንድሕር ጀሚሮም በቲ ንስኻ ትፈልጦ ቢንያም? እዚ ዲፔንድስ ብሊድ ኣውት እዩ ዝውስነካ። እቶም ሊድ ደምፁኻ ሲ ስጋዕ ኣበይ የምፁኻ? ንቢንያም ሕጂ ስጋዕ 100፣ 200 ሜትሮ ተርፍ ተዳ ኣምፅኦሞ ሲ ናይ ምስዓር ትኽእሉስ ካብዘን ቶፕ ፋይቭ ደለዋስ ከምዚ ኣብቲ ሲ ርግፀኛ እዩ። ሕጂ ተነውሐ ፅቡቅ ኣይከውን እንድዩ፣ ግን ካብ ነዊሕ መፂኡ ኣብ ሓፂር ዝጅመር ተኾይኑ ግን እቲ ናይ ቢንያም ክእለት ኣብ ውራይ ማለት እዩ። ውሕጂ ቀደም ንዝክሮ ኢና ኩላትና ኣብ መንጎ ድበርሀን ኣብ መንጎ የማንን ዝነበረን ሲ ድሕሪ ኣብ ነዊሕ ኮይኑ ንየማን የርብሖ ነይሩ። ኣብ ሓፂር ከዓ ንኣብነት ሊድ ኣውት ናይ ኩሎም ኣብ ዘይብሎም እንድሕሪ ዳ ከምዚ ፊተ ንፊት ተራኺቦም ምስቶም መወዳድርቱ ሲ ኣብ ነዊሕ እንድሕሪ ጀሚሮምሉ ድዩ ፅቡቕ ዋላ ኣብ ሓፂር እንድሕሪ ጀሚሮምሉ? ተመክሮ ካትሪኣ ከምዚ ናይ በዓል ቢንያም በርሀን የማነን ተዳሪኻዮ ምስዚ ናይ ሕጂ ዘሎ ቁሩብ ኣይክራኸብን እዩ። እቲ ስፕሪንት ናይ ቀደም ድሎ ድሎ ተባሂልካ ዙርያ ምስ ተረፈልካ ቀስ ኢልካ ተሓላሊኻ ዳሕራይ እቲ ሓደ ምስ ጀመረ ኣብ ረቱ ፀኒሕካ ትሓልፎ ነገር እዩ። እዚ ናይ ሎሚ ስፕሪንት ግን ከምኡ ኣይኮነን። እቲ ሊድ ኣውት ዝገብረካ ሲ ስጋዕ ኣበይ የብፅሓካ? ንዑ ኣርኪብካ ኸ ከመይ ጌርካ ትሓልፎ እዩ እቲ ውድድር። ስለዚ ምስቲ ናይ ቀደም ክተወዳድሮ ሊድ ኣውት ሓፂር ተኾይኑ ንቢንያም ይጠቕሞ ብላና። ስለዚ እቲ ኣገባብ ሲ ተሊናስ በበይኑ እዩ። ናይ ቀደም ሕጂ ሲ እዚ ኣብዚ ነበር ናይ ኣማተርን እዚ ናይ ፕሮፌሽናል ሲ በበይኑ። ኣብዚኣ ተሊና ሕጂ ሓንቲ ነገር ክነግረካ። ኣንተ ወይ ንዕልል ነርና ምስ ቢንያም ኣስመላሽ ገዲም ተቐዳዳማይ። ሕጂ ኣብተን ብሽክለታታት ንባዕሉስ ቴክኖሎጂ የድልዩ እቲ ብሽክለታታት። ምክንያቱ መዓት እዩ ከምዚ ኦፕሬሽን ደድልዮ እዩ እሞ ገለ ኢሉኒ እሞ ንዓና ሓድሽ እዩ ነቶም ሞያውያን ግን ከምኡ ኣለዎ ድዩ? እቲ ጎማ ኸ ከመይ እዩ? እንድሕር ቀጢኑ ድዩ ፅቡቕ? እንድሕር ረጒዱ ድዩ? እቶም ናይ ዓቐበት፣ እቶም ናይ ሹካ፣ እቶም ናይ መገዲ ገለ ዝብል እቲ ጎማታት ፍልልይ ኣለዎ ድዩ? ምእንቲ ህዝብና ተረዲእዎ ክሪኦ። እወ፣ ግድነት ኩሉ ጎማታት ሓደ ኣይኮነን። ንነዊሕ ኪሎ ሜትር ትገብሮ ጎማን ንሓፂር ግዜ ትገብሮ ጎማን ንንበይኑ። ሕጂ ንክሮኖሜተር ተኾይኑ ደቐጠነን ቁሩብ ቅፅን ድበለን ፕላስ ቲዩብለስ ወይ ካልማርያ ደይብሉ እዮም ዝገብሩ። ኣብ ከምዚ ነዊሕ ኪሎ ሜትር ተኾይኑ ግን ሞር ኣየር ተኾነ ዝበለፀ ኾን። እቲ ብዙሕ ኣየር ድሕዝ ጎማ ሞር ስፒድ ኣለዎ ካብቲ ቀጢን ጎማ። ስለዚ ሕጂ ካልእ እንታይ እዩ ተሊና ብዙሕ ግዜ እቶም ሰባት ድብሉ እቲ ተራ ሰብ ካብ ስምዒት፣ ካብ ፅቡቕ ድሌት፣ ካብ ባህጊ ድብገስ እንድዩ። ስለምንታይ ብሓደ ኣንፈት ዝሕዝ? ስለምንታይ እዩ ብዙሕ ግዜ ንየማን ዝኸውን? ገለ ይብል እሞ ትለምዶ ነገር ኣሎ ድዩ? ብፀጋም ብየማን ገለ ኢልካ ትለምዶ ኣሎ ድዩ? እዋ፣ ትለምዶ ነገር ኣይኮነን። ንፋስ ብየን ኣሎ እዩ እቲ ወሳኒ እዩ። ስፕሪንት ክገብሩ ከለዉ ተዳሪኻዮም እቲ ፀጋማይ ወገን ኩሉ ክፉት እዩ። ናብኡ ተኣትዮም ግን ንፋስ እዩ እንታይ ክገብሮ እሞ። ብኣ ተኣቲኻስ ንፋስ ተወቂዕኻ ብድሕሪኻ ደሎ ቀዲሙካ ድሓልፍ ማለት እዩ። ስለዚ እቲ ሕጂ ብየማን ብፀጋም ዝኸይድ ዝብሎ ሲ እቲ ኩነታት ኣየር እዩ ንፀጋም የማን ደብለካ። ንፋስ ንምኽዋል እዩ። በቲ ናይ ቅድሜኻ ደሎ ሰብ ንፋስ ተኸዊልካ ሮቱ ተዳሒዝካስ ካብቲ ቅድሜኻ ደሎስ ሞር ስፒድ ኣለካ ኣላ ማለት እዩ። ንክትሓልፎስ ቀሊል እዩ። ምክንያቱ እሱ ንፋስ ህረም ኣሎ፣ ሓይሊ የጥፍእ ኣሎ። ንስኻ ግን ኣብ ሮቱ ተዳ ፀኒሕካ ወይ ኣብ ስትሪም ላይን ተዳ ፀኒሕካ ሲ ሞር ፓወር ኣለካ ንክትስእ እንደገና ንክትሓልፍ ስፕሪንተር ተኾንካ ማለት እዩ። ሕጂ ኣብታ ናይ ቅድሚ ትማሊ ዝነበረ ድያ? ኣብታ ናይ ትማሊ ዝነበረ ሲ ሕጂ ጥርዓን ናይ ቅድሚ ትማሊ ማለት እዩ። ቁሩብ ጥርዓን ገለ ቅሪቡ ገለ ዝብል ስምዒታት ገለ ኣሎ እንድዩ። ሕጂ ከመይ እስኻ ዓመፅ ነይርዎ ድዩ? ናይ ምኽልካል ናይ ገለ ነይርዋ ድዩ? ኣብዛ ናይ ቢንያም ቦላታ? ኣይነበረትን። ብዙሕ ኣይረኣኹን፣ ግን ከምዚ ሓውሲ ኦፍኮርስ ስፕሪንት ክትገብር ከለኻ ሲ ትኽኢልካ ክትሓልፍ ከለኻ ክኽልክለካ ድኽእል ኣሎ። እቲ ንስኻ ክትኣትዎ ድግባእካ ቦታ ክኣትዎ መፁ እሞ ኣብ መንጎ ትራኸብ እሞ ትጋጨወሉ ህሞት ኣሎ። ላይክ ቢንያም ሕጂ ብድሕሪት መፂኡ ዝሓለፈ ከሎ ካልእ ሰብ ክኣትዎ ሓሲቡ እንታ ቦታ ምስ ቢንያም ተጋጨ፣ ቢንያም ቀዲሞ ሓቲዋ እንታ ቦታ ማለት እዩ። ሽዓ ከሎ ቀፂሉ ናብ ካልኣይ ካልእ ተሊና እንታይ ኣላ ብዙሕ ግዜ ሰብ ደይፈልጣ መስለካ። ተኣኪብካ ንኣብነት ጋንታ ምሽ ትኸይድ። ሕጂ ተኣኪብካ ሊድ ኣውት እንዳገበሩኻ ከለዉ ካልእ ደይ ወዲ ጋንታኻ ኣብ ማእከል ክኣቱ ፍቀድ ድዩ ኣይፍቀድን? ኣብ ሕጊ የለን ከምኡ ድብል፣ ግን እንተ ደኣ ጋንታ ሙሉእ ተገዲማ ክትስሕብ ርኢኻያ ግን እንታይ ደእቱ ኣለካ ኣብኡ? ንምንታይ ኣይትኣቱን ኢኻ? ንምንታይ ትኣቱ? ስለዚ ኣብታ ጋንታ እንድሕር ኣቲኻ እሞ ኣብቲ ጋንታ እንድሕር ኣቲኻ እንድሕር ሓደጋ ኣጋጢሙካስ ንዓኻ እስኻ ካልእ መስመር ኢኻ ትኸፍት እምበር ኣብታ ተኣኪባ ትኸይድ ዘላ ጋንታስ ኣይትኣቱን ኢኻ። ኣይትኣቱን። ኣብ መንጎ ጋንታ እንዳሰሓበት ከላ ኣብ መንጎ ክትኣቱ ከም ኣጋጣሚ ኣቲኻ ጸኒሕካ እንተ ደኣ ጋንታታት ዝሰሓቡ ኣለዉ ግን ግድነት ባዕሎም እውን ውጻልና ክብሉኻ እዮም። ለግሰሎም ኢኻ። እምበር ስቕ ኢልካ እንተ ደኣ ህልኾም ትኸይድ እንተ ደኣ ኾንካስ ንኻልእ ነገር ደሪ። ኣብ መወዳእታ ተሊና ክንውዳእ ምእንቲ ሕጂ ብቐጻሊ ምሳና ስለ ዘለኻ ትገብሮ ዘለኻ ነገር ዓቢ ነገር እዩ። እዚ ሞያዊ ዕግበት እዩ ልዕሊ ኩሉ። ከም ተንታኒ እውን ኮንካ ኣለኻ፣ ንኩሉ ግዜ እውን ከምኡ ኮንካ፣ ምኽንያቱ ንስኻስ ክኢላ ኢኻ፣ ኣብ ርእሲኡ ተማሂርካ ኢኻ፣ ነቲ ሞያስ ብስነ ፍልጠት ኢኻ ትፈልጦ። እታ ጋንታ ኸ ከምቲ ተጸቢናኻያ ዶ ኮንካ? እዛ ሓዳስ ጋንትኡስ ከምቲ ንጽበያ ዝነበርና ዶ ኮይና ረኺብካ? ዋላ ከመይ ረኺብካያ? ከም ተጸቢኻያ ካብታ ናይ ቅድሚ ሕጂ ጋንትኡ ኣዝያ ዝሓሸት ድያ ዋላስ ተዛማዲ ምምሕያሽ እምበር ብዙሕ ለውጢ የብላን ኢኻ ትብል? ብጋንታ እንተ ደኣ መጺኻ ኣለኻ፣ እዞም ጋንታ ገና ኣብ ሕጂ ኢኻ ክትሪኦም። ሕጂስ እተን ተኻይደን ዘለዋ ስፕሪንታትስ ውሑዳት እየን። ኣብዘን ዝረኣናየን ከኣ ዓቕሞም ገይሮም ኣለዉ። ልክዕ ስጋዕ እቲ 100 ሜተር ከምዚ ናይ ቫንደርፑል ዝገብሮ ርኢኻዮ ሕጂ ስጋዕ 100፣ 150 ሜትሮ ዝተርፍሲ ሒዝዎ እዩ ዝመጽእ ንፊሊፕሰን፣ ካብኡ እዩ ዝገድፈሉ ዝሓልፍ። ሓጻር እያ እታ ዝገብራ። ከምኡ ኣይበጽሑን ኣለዉ፣ ግን ኣብዚ ዝመጽእ ዘሎ ስፕሪንታት ከምኡ ከርእዩና ተስፋ ገብር ኣነ እምበር ካብቶም ናይ ቀደም ጋንታ ኦልሞስት ተመሳሳሊ እዩ ዘለዎም፣ ግን ቁሩብ እዚኦም ዝሓሹ መስሉ። ሕራይ ተሊና ኣብ መወዳእታ ከምቲ ብዙሕ ግዜ ንብሎ ንሕና ሃገርና ኤርትራስ ዕድለኛታት ኢና። ሓንቲ ምሻለካ ኩሉ ዘለዋ ሃገር እያ። ኣብ ተወሰነ ሰዓታት ክልተ ሰለስተ ወቕትታት ዘለዋ ሃገር እያ እሞ ሕጂ እቲ ክሌማዊ ለውጢ እቲ ዋዒ ምዃኑ ናይ ዓለምሲ ክሳብ ክንደይ ንቢንያም ይሕግዞ ኣሎ? ድሮስ ኣብቲ ዝካየድ ዘሎ ውድድር ክሳብ ክንደይ ሓጋዚ ኮይኑ ረኺብካዮ? ከምኡ ከም ዝሓለፈ እውን ነጊረካ ነይረ። እቲ ክሊማዊ ለውጢ ሲ ብሓፂሩ ንቢንያም ጥራይ ዘይኮነስ መብዛሕትኦም ፕሮፌሽናል ተቐዳደምቲ ምስ ዝኾነ ክሊማ እዮም ዝሰማምዑ። ኣብ ዝኾነ ክሊማ ወሪዶም ሲ ክወዳደሩ ይኽእሉ እዮም። That's why ፕሮፌሽናል ደብሎም። ፕሮፌሽናል ማለት ሲ ኩሉ ድኽእል ማለት እዩ። Let's say ሕጂ ሓንሳ ሓንሳ ሕጂ ካብ ኣውሮፕላን ወሪዶም ድሕሪ ሰዓት ገለ ዝጅምሩሉ ውድድራት ኣሎ። ሕጂ እዚ እንታይ እዩ? እቲ ፕሮፌሽን ናትካ ፕሮፌሽናል ደበለካ ሲ ክሊማ ትኽእል ዋላ ዌዘር ዋላ ዝኾነ ነገር ሲ ትፃወር ኢኻ ማለት እዩ። እንታይ ይብለካ ኣለኹ ሕጂ ናይ ደቡብ ኣሜሪካ ክለባት እዘን ሃገራውያን ጋንታታት ኩዕሶ እግሪ ሲ ብዙሕ ግዜ ብራኸ ስለ ዘለዎ ኣብቲ ቦታ ሲ ብዙሕ ግዜ ረብሓ ኣለዎ። እዞም ናትና ተፃወትቲ እውን ከምኡ እዮም ዝብሉኻ። ንኣብነት ክኸዱ ከሎ ኣብ ገለገለ ናይ ኣፍሪቃ ሃገራት ናይ ክሌማ ለውጥስ ገለ ይብሉ። ቅድሚ ሕጂ እውን ነዘራርቦ ነርናስ እዚ ናይ ኤርትራ ክሌማስ ካብ ደገ እንድሕር መፂኡ ዝኾነ ሰብ ሲ ክኽእሎ ኣይክእልን እዩ። ንኣብነት እዞም ንሪኦ ዋላ ፖጋቻር ኩሎም ዋላ ንበሎም እዞም ኩሎም ኣብ ደገ ዘለዉ ተቐዳደምቲ ሲ ኣብዚ ናይ ኤርትራ ክሌማ እንተድመፁስ ከቢድ እዩ ይብሉ እሞስ ሕጂ እቲ ክሌማዊ ለውጢ ዘሎ ማይ ገለ ገብሩ ገለ ገብሩ ንቢንያም ግን ዘዕበዮ ክሌማ እሞስ ክሳብ ክንደይ ለውጢ ኣለዎ እዮም ንምባል ክሳብ ክንደይ ይሕግዞ ኣሎ? እወ ናህና ክሌማ ሃይ ኣልቲቱድ እንድዩ። ዳርጋ 2000 ሜትሮ ካብ ፅሕፊ ንላዕሊ እዩ። ነቲ ካልእ ሰብ ካብ ንዮ ድመፅእ ኦፍ ኮርስ ናይ ምትንፋስ ፀገም ገብረሉ እዩ። ምክንያቱ ሃይ ኣልቲቱድ ተዳ ኮይኑ ሲ ንክትጎየሉ ከም ድላይካ ክትጎየሉ ሲ ፀገም እዩ። ምክንያቱ ትንፋስ ይሓፅረካ ማለት እዩ። እቶም ካልኦት ዝበዝሑ ተቐዳደምቲ ግን ዝገብሩሉ ሲ ኣብ ሎውላንድ እዚ ሎው ኣልቲቱድ ኣብ ናይ ፅፍሒ ባሕሪ እዮም ዝገብሩ። ፕላስ ሙቐት ስለ ዘለዎ እሱ ከዓ ሞር እቲ ሙቐትካ ቁሩብ ስፒድካ ሕግዘካ ማለት እዩ። ካብ ቁሪ ሲ ኣብ ሙቐት ትጎይ ብሽክለታ። ተሊና ኣብ መወዳእታ ከመይ ሕጂ ከመይ ኣብዘን ዝቕፅላ ዘለዋ ከመይ ነጥቢ ከመይ ደምፅእ መስለካ? It depends ኣብዚ ኮንካ ክትግምቶ ኣይትኽእልን ኢኻ። ግን በቲ ዘለዎ ከምዚ ልክዕ ኣብቲ ናይ ስፕሪንት ዞን እንተ ደኣ በፂሑ ሲ ግድነት ካብ ቶፕ 10 ሲ ኣሎ። በቲ ዘለዎ ዕቕባ ብቕዓት ሒዞ ዘሎ ሓደ ነገር ክንርስዖ የብልና። እቶም ምስኡ ዝወዳደሩ ዘለዉ ካብኡ ልክዕ ከምኡ እዮም እኮ። ስለዚ ኮምፒቲሽን ናይ ታሽዓ መዓልቲ መዓልትኻ ትውስነካ። እታ መዓልትኻ ሪኢኻ ዕድል ምስ ረኸብካ ቦታ ብኣ ከፊትካ ዳ ክትኣቱ ወይስ ሮታ ሒዝካ ጸኒሕካ ዳ ክትሓልፍ እቲ ናይ ግዜኡ ናይቲ ጸወታ መዓልቲ እዩ ዝነግረካ እምበር ኣብዚ ኮንካ ክትግምቶ ኣይትኽእልን ኢኻ። ግን ተስፋታት ከም ዘለዎ ቁሩብ ይረኣየካ። ሕራይ ተሊና ስለ ሓበሬታኻ የቐንየልና። ብጣዕሚ ኢና ነመስግን ተሊና።